ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ መበል 13 መድረኽ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንመበል 106 ግዜኡ ዝካየድ ዘሎ ጂሮ ዲ ኢታልያ ዓርቢ 19 ግንቦት መበል 13 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 74.6 ኪሎ ሜተር ንምሽፋን እዮም ኣብ መስመር መበገሲ ሕንጻጽ ተረኺቦም። ተቐዳደምቲ ኣብዛ መበል 13 መድረኽ ኣቐዲሙ 207 ኪሎ ሜተር ክጓዓዙ መደብ ወጺሎም እኳ እንተነበረ፣ ብሰንኪ ኩነታት ኣየር ግን እቲ ዝጓዓዙሉ ዝተመደበ ጽርግያ ብበረድ ብምሽፋኑ እቲ ጉዕዞ ናብ 74.6 ኪሎ ሜተር ክሓጽር ተገይሩ። ኣብ ናይ ነጥቢ ማልያ ሓደ ካብ ቀንዲ መተሃለኽቲ ኮይኑ ዝቐረበ ዴንማርካዊ ማድስ ፔደርሰን ናብ ዓርቢ ኣብ ዘውግሐ ለይቲ ሰዓል ብምሕማሙ ኣብዛ መድረኽ ኣይተረኽበን። ኣሰር ካዴን ግሮቭስ ስዒቡ ካብዚ ውድድር ተኣልዩ። ኣብዛ መድረኽ ኢጣልያዊ ተቐዳዳማይ ኣሌሳንድሮ ዲ ማርኪ መበል 37 ዕለተ ልደቱ የኽብር ኣሎ። ተቐዳደምቲ ን75 ኪሎ ሜተር ንምሽፋን ብግስ ኣብ ዝበልሉ ኣጋጣሚ መጥቃዕትታት ክውሕዝ ጀሚሩ። ኢጣልያዊ ኣባል ጋንታ ኢዮሎ ኮሜታ ዴቪድ ባይሰ ድማ ቀዳማይ መጥቃዕቲ ዝፈነወ ተቐዳዳማይ ኮይኑ። ኣብ 74 ኪሎ ሜተር ኢጣልያዊ ሲሞኖ ኮንሶንን ጀርመናዊ ፓስካል ኣኬርማንን ካብ ዓባይ ጉጅለ ተሪፎም። ኣብ 72 ኪሎ ሜተር ኤኳዶራዊ ኣሌሳንድሮ ሰፔዳ ካብ ዓባይ ጉጅለ መሊቑ ንቕድሚት ተወንጪፉ። ነዛ መድረኽ ስሎቬንያዊ ፕሪሞዝ ሮግሊች ክዕወተላ ብሕጹይነት ቀሪቡ ኣሎ። ንሮግሊች ተኸቲሎም ድማ እንግሊዛዊ ጌራን ቶማስ፣ ፖርቱጋላዊ ጃኦ ኣልሜዳ፣ ኢጣልያዊ ዳሚያኖ ካሩሶ፣ ፈረንሳዊ ቲቦ ፒኖ፣ ጀርመናዊ ሌናርድ ካምና፣ ኣውስትራልያዊ ጀይ ቫይን፣ እንግሊዛዊ ሁዝ ካርቲ፣ ኣየርላንዳዊ ቤን ሄልን ኮሎምቢያዊ ሳንቲያጎ ቡትራጎ ድማ ንሮግሊች ተኸቲሎም ዕዉታት መድረኽ ክኾኑ ዝተገመቱ ተቐዳደምቲ እዮም። ኣብ 71 ኪሎ ሜተር ኣቐዲሙ ዘይዕዉት መጥቃዕቲ ኣካይዱ ዝነበረ ኢጣልያዊ ዴቪድ ባይስ ካብ ዓባይ ጉጅለ ተሪፉ። ኣብ 70 ኪሎ ሜተር 13 ዝኣባላታ ጉጅለ ኣብ ቅድሚት ተመስሪታ ኣላ። ፈረንሳዊ ቫለንቲን ፓሬት ፔንትረ፣ ፈረንሳዊ ቶማስ ቻምፒዮን፣ ኣውስትራልያዊ ጀይ ቫይን፣ ፈረንሳዊ ቲቦ ፒኖት፣ ኣየርላንዳዊ ቤን ሄሊ፣ እንግሊዛዊ ሁዝ ካርቲ ገለ ካብ ኣባላት ናይዛ ቀዳመይቲ ጉጅለ እዮም። ኣብዚ ህሞት ዓባይ ጉጅለ ብእንግሊዛዊት ጋንታ ኢኒዮስ ትቕለስ ኣላ። ድሕሪ 1 ኪሎ ሜተር ፈረንሳዊ ቶማስ ቻምፒዮን ካብዛ ጉጅለ ተሪፉ ኣሎ። ኣብ 69 ኪሎ ሜተር ሞሊቓ ዝጸንሐት 13 ዝኣባላታ ጉጅለ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ኣትያ ኣላ። ኣብዛ ህሞት ኣቐዲሙ መጥቃዕቲ ፈንዩ ዝጸንሐ ኤኳዶራዊ ኣሌሳንድሮ ሰፔዳ ደጊሙ ናህሩ ኣዛይዱ ካብ ዓባይ ጉጅለ ተፈንቲቱ ኣሎ። ኣብ 68 ኪሎ ሜተር ከም ኣውስትራልያዊ ጀይ ቫይን፣ ኣውስትራልያዊ ጀክ ሃይግ፣ ቤልጂማዊ ላውረንስ ዲ ፕላስ ካብ ዓባይ ጉጅለ ተሪፎም ኣለዉ። ኣብዛ ኪሎ ሜተር ፈረንሳውያን ቲቦ ፒኖትን ብሩኖ ኣርሚራልን ኣብ ዓባይ ጉጅለ ናህሮም የዛይዱ ኣለዉ። ምምላቖም ዘይተርፍ እዩ ዝመስል። ፒኖ ንኢጣልያዊ ኣንበሳ ዓቐብ ዴቪድ ባይስ ተኸቲሉ ብ54 ነጥቢ ካልኣይ ተርታ ሒዙ ዘሎ ተቐዳዳማይ እዩ። ቲቦ ፒኖት ኣብ ቅድሚት ንዘለዋ ናይ ዓቐብ ነጥብታት ንተዓዊትለን ኣብዛ መድረኽ ማልያ ኣንበሳ ዓቐብ ናይ ምምላስ ተኽእሎኡ ዝለዓለ እዩ። ኣብ 67 ኪሎ ሜተር ሸውዓተ ዝኣባላታ ጉጅለ ኣብ ቅድሚት ተመስሪታ። ቲቦ ፒኖ፣ ኣሌሳንድሮ ሴፔዳ፣ ብሩኖ ኣርሚራል፣ ፓሬት ፔንትሬ፣ ዴሪክ ጊን ገለ ካብዛ ኣባላት ሓዳሽ መጥቃዕቲ ኣካይዳ ዘላ ጉጅለ እዮም። ኣብ 65 ኪሎ ሜተር ናይ ግዜ መቑሸሽ ኣብ ዝነበረታ ቅጽበታዊ ውድድር ካብ ቀዳመይቲ ጉጅለ ኮሎምቢያዊ ኣጉስቶ ሮቢዮ ቀዳማይ ብምእታው ሰለስተ ካልኢት መቑሸሽ ወሲዱ። ካናዳዊ ዴሪክ ጊን ኣሜሪካዊ ማቲው ሪቼቴሎን ድማ ካልኣይን ሳልሳይን ብምእታው ብቐደም ተኸተል ክልተን ሓደን ካልኢታት መቑሸሽ ወሲዶም። ኣብ 64 ኪሎ ሜተር ፈረንሳዊ ቲቦ ፒኖ ካብታ ዝነበረ ቀዳመይቲ ጉጅለ ናይ ምህዳም ፈተነ ኣካይዱ። ካብ ዓባይ ጉጅለ ተሪፎም ዝጸንሑ እንግሊዛዊ ቤን ስዊፍትን ኣውስትራልያዊ ጃክ ሃይግን ናብታ ጉጅለ ተመሊሶም ኣለዉ። ኣብ 61 ኪሎ ሜተር ቤልጂማዊ ኣባል ጋንታ ኢኒዮስ ላውረንስ ዲ ፕላስ ንዓባይ ጉጅለ ይቕልስ ኣሎ። ኣብ 59 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ፈረንሳዊ ቲቦ ፒኖት ቀዳማይ ብምእታው 40 ነጥቢ ወሲዱ። ኮሎምቢያዊ ኣጉስቶን ካናዳዊ ዴሪክ ጊን ድማ ካልኣይን ሳልሳይን ብምእታው ብቐደም ተኸተል 18ን 12 ነጥቢ ወሲዶም። ኣብ 55 ኪሎ ሜተር ካብ ቀዳመይቲ ጉጅለ ተሪፉ ዝጸንሐ ፈረንሳዊ ፓሬት ፓይንትረ ናብታ ጉጅለ ተመሊሱ ናህሩ የዛይድ ኣሎ። ኣብ 34 ኪሎ ሜተር ከም ፈረንሳዊ ቲቦ ፒኖት፣ ኤኳዶራዊ ኣሌሳንድሮ ሴፔዳ፣ ኮሎምቢያዊ ኣጉስቶ፣ ካናዳዊ ዴሪግን ፈረንሳዊ ፓረት ፔይንትርን ሓሙሽቲኦም ቀዳሚት ጉጅለ መስሪቶም ኣለዉ። ኣብዛ ጉጅለ ካብ ዘለዉ ሓሙሽተ ተቐዳደምቲ ፈረንሳዊ ቲቦ ፒኖት ኣብ ናይ ፕሮፌሽናል ግዜኡ ኣብ 33 መድረኻት ብምዕዋቱ ዝዳረጎ ተቐዳዳማይ የለን። ኤኳዶራዊ ሴፔዳ፣ ኮሎምቢያዊ ኣጉስቶን ካናዳዊ ዴሪግን ድማ ሓደ ናይ መድረኽ ዓወት ዘለዎም ተቐዳደምቲ እዮም። ኣብ 25 ኪሎ ሜተር ኣባል ካልኣይቲ ጉጅለ ዝነበሩ ፈረንሳውያን ብሩኖ ኣርሚራልን ኣሜሪካዊ ዝነኣሰ ተቐዳዳማይ ናይዚ ውድድር ሪቺቴሎን ብዓባይ ጉጅለ ተታሒዞም ኣለዉ። ኣብ 21 ኪሎ ሜተር ኣባል ጋንታ ኢኒዮስ ፈረንሳዊ ፓቨል ሲቪኮቭ ንዓባይ ጉጅለ ይመርሓ ኣሎ። ውድድር ንክዛዘም 12 ኪሎ ሜተር ምስ ተረፎ ፈረንሳዊ ፒኖ መጥቃዕቲ ኣካይዱ። ኣብዛ ኪሎ ሜተር ሆላንዳዊ ባኩ ሞሌማ ብሽክለታ ኣባላሽዩ ይቕይር ኣሎ። ኣባላት ቀዳመይቲ ጉጅለ ፈረንሳዊ ቲቦ ፒኖ፣ ካናዳዊ ዴሪጊ፣ ኮሎምቢያዊ ኣጉስቶ ሩቢዮ ብዕረፍቲ ዘይብሉ መጥቃዕትታት ንቀዳመይቲ ጉጅለ የናውጽዋ ኣለዉ። ኣብዛ ጉጅለ ካብ ዝርከቡ ተቐዳደምቲ ነዛ መድረኽ ክዕወተላ ተገሚቱ ዘሎ ፈረንሳዊ ቲቦ ፒኖት እዩ። ናይ መወዳእታ ናይ መድረኽ ዓወት ቲቦ ፒኖ ቅድሚ 335 መዓልታት ኣብ ሻውዓይ መድረኽ ዙር ስዊስ ዘመዝገበ እያ። ኣብ 7.6 ኪሎ ሜተር ኢጣልያዊ ሎሬንዞ ፎርቱናቶ ካብ ዓባይ ጉጅለ መሊቑ ኣሎ። ፒኖ ድማ ደጊሙ ኣብ ቀዳመይቲ ጉጅለ ናይ ምምላቕ ፈተነ ኣካይዱ። ኣብ 5.9 ኪሎ ሜተር ኤኳዶራዊ ኣሌሳንደር ሴፔዳ ንዝሃደመ ፒኖ ተሓዊስዎ። ናይ መወዳእታ ናይ መድረኽ ዓወት ኮሎምቢያዊ ሴፔዳ ቅድሚ ሓደ ዓመትን 284 መዓልታትን ዘመዝገበ እያ። ናይ መወዳእታ ናይ መድረኽ ዓወት ኮሎምቢያዊ ኣጉስቶ ሩቢዮ ድማ ቅድሚ 86 መዓልታት ኣብ ዙር ሕቡራት ኢማራት ዓረብ ዝተጓናጸፈ እያ። ኣብ 5.4 ኪሎ ሜተር ብሪጣንያዊ ሁዝ ካርቲ ካብ ዓባይ ጉጅለ መጥቃዕቲ ኣካይዱ ኣሎ። ኣብ 5.3 ኪሎ ሜተር ኣባል ቀዳመይቲ ጉጅለ ኤኳዶራዊ ኣሌሳንድሮ ሴፔዳ መጥቃዕቲ ኣካይዱ። ኣብ 3.9 ኪሎ ሜተር ቲቦ ፒኖ ተጸንቢርዎ። ኣባላት ቀዳመይቲ ጉጅለ ኣዝዩ መሳጢ ዝኾነ ጸወታ የንጸባርቑ ኣለዉ። ኣብ 3.8 ኪሎ ሜተር ብርክት ዝበሉ መጥቃዕቲ ከካይድ ዝወዓለ ፈረንሳዊ ቲቦ ፒኖ ደጊሙ ካብ ኮረሻ ብሽክለቱ ተንሲኡ ኣሎ። ኣብ 2.1 ኪሎ ሜተር ኮሎምቢያዊ ኣጉስቶ ሩቢዮ ደጊሙ ኣጥቂዑ። ኣፍካ ማይ ዘምዕጉ ጸወታ ይረአ ኣሎ ኣብ ቀዳመይቲ ጉጅለ። ኣብ 1.6 ኪሎ ሜተር ቲቦ ፒኖት ንኣጉስቶ ንምርካብ ንቀዳመይቲ ጉጅለ ይቕልስ ኣሎ። ቀዳመይቲ ጉጅለ ንዓባይ ጉጅለ ናይ 2 ደቂቕን 5 ካልኢትን ናይ ግዜ ፍልልይ ኣንጺፋትላ ኣላ። ኣብ መወዳእታ ኣባል ስጳኛዊት ጋንታ ሞቪስታር ኮሎምቢያዊ ኣጉስቶ ሩቢዮ ንውድድሩ ብ2 ሰዓትን 16 ደቂቕን 21 ካልኢትን ብምዛም ዕዉት መበል 13 መድረኽ ጂሮ ዲ ኢታልያ ኮይኑ። ፈረንሳዊ ቲቦ ፒኖ ብ6 ካልኢት ድሒሩ ካልኣይ፣ ኤኳዶራዊ ኣሌሳንድሮ ሴፔዳ ድማ ብ12 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኮሎምቢያዊ ኣጉስቶ ሩቢዮ መበል 17 ኮሎምቢያዊ ተቐዳዳማይ ኣብ ጂሮ ዲ ኢታልያ ናይ መድረኽ ዓወት ዘመዝገበ ኮይኑ፣ ካብዚ ብተወሳኺ ኣጉስቶ መበል 39 ኮሎምቢያዊ ኣብ ናይ ግራንድ ቱር ውድድር ናይ መድረኽ ዓወት ዘመዝገበ ተቐዳዳማይ ኮይኑ። ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ቻምፒዮን ኣፍሪቃ ሄኖክ ሙሉብርሃን ብ20 ደቂቕን 56 ካልኢትን ድሒሩ መበል 87፣ ኦሎምፒካዊ ኣማኑኤል ገብረእግዚኣብሄር ብ21 ደቂቕን 1 ካልኢትን ድሒሩ መበል 118 ተርታ ሒዞም ውድድሮም ዛዚሞም። በዚ መሰረት እንግሊዛዊ ጌራን ቶማስ ብ51 ሰዓትን 20 ደቂቕን 1 ካልኢትን ንጂሮ ዲ ኢታልያ ብመሪሕነቱ ይቕልስ ኣሎ። ስሎቬናዊ ፕሪሞዝ ሮግሊች ብ2 ካልኢት ድሒሩ ይስዕቦ። ፖርቱጋላዊ ጃኦ ኣልሜዳ ብ22 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ1 ሰዓትን 16 ደቂቕን 49 ካልኢትን ድሒሩ መበል 60፣ ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብ2 ሰዓትን 20 ደቂቕን 48 ካልኢትን ድሒሩ መበል 111 ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን ብ164 ነጥቢ ቀዳማይ ኮይኑ ይመርሕ ኣሎ። ጀርመናዊ ፓስካል ኣኬርመን ብ88 ነጥቢ ይስዕቦ። ካናዳዊ ዴሪኪ ብ71 ነጥቢ ሳልሳይ ተርታ ክሕዝ እንከሎ፣ ኣማኑኤል ገብረእግዚኣብሄር ብ10 ነጥቢ መበል 41፣ ቻምፒዮን ኣፍሪቃ ሄኖክ ሙሉብርሃን ብ5 ነጥቢ መበል 60 ተርታ ሒዞም ኣለዉ። ፈረንሳዊ ቲቦ ፒኖ ብ114 ነጥቢ ንኢጣልያዊ ዴቪድ ባይስ በሊጹ መሪሕነት ኣንበሳ ዓቐብ ጂሮ ዲ ኢታልያ ተረኪቡ። ዴቪድ ባይስ ብ104 ነጥቢ ካልኣይ፣ ኮሎምቢያዊ ኣጉስቶ ሩቢዮ ድማ ብ68 ነጥቢ ሳልሳይ ተርታ ሒዙ ኣሎ። ኦሎምፒካዊ ኣማኑኤል ገብረእግዚኣብሄር ብ30 ነጥቢ ሻውዓይ፣ ሄኖክ ሙሉብርሃን ድማ ብ4 ነጥቢ መበል 37 ተርታ ሒዞም ኣለዉ። ፖርቱጋላዊ ጃኦ ኣልሜዳ ጌና መሪሕነት ብሉጽ መንእሰይ ጂሮ ዲ ኢታልያ ዓቂቡ ኣሎ። ኖርዌጅያዊ ኣንድሪያስ ሌክነሳን ብ20 ካልኢት ድሒሩ ይስዕቦ። ሆላንዳዊ ቲመን ኣረንስማን ብ2 ደቂቕን 23 ካልኢትን ድሒሩ ሳልሳይ ተርታ ክሕዝ እንከሎ፣ ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብ2 ሰዓትን 20 ደቂቕን 26 ካልኢትን ድሒሩ መበል 36 ተርታ ሒዙ ኣሎ። ብጋንታ ያምቦ ቪዝማ ንኢኒዮስን ባሕሬን ቪክቶሪየስን ኣኸቲላ ቀዳመይቲ ኮይና ትመርሕ ኣላ። መበል 14 መድረኽ ጂሮ ዲ ኢታልያ ቀዳም 20 ግንቦት ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 194 ኪሎ ሜተር ዝርሕቐት ውድድር ክጓዓዙ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።